ናይ ለማዓንቲ በዓልቲ ታሪክኩም ሳምራዊት ይበሃል። ኣፍቃሪ ንምምራጽ ካብ ዝነበረኒ መማረጺ ውሽጢ ኣብ ጾታዊ ርክብ ዘዕግበኒ እዩ ነይሩ። ምስ ሚክያስ ኣብ ዝነበረና ናይ ፍቕሪ ርክብ ኣብ ሓደ ዓመት ውሽጢ ብጾታዊ ርክብ ንፋተውን ኣብ ጾታዊ ርክብ እውን ንተዓጋገብ ኢና ነይርና። ናብ ሓዳር ድሕሪ ምእታውና ግና ፍቑራት እንተለና ቅድሚ ርክብ ምጅማርና ንዓይ ዝነኻኽኣኒ ዝነበረን ናብ ስምዒት ንኽኣቱ ብምስዕዓም ብምንኽኻእን ስምዒተይ ንኽነቓቓሕ ምግባር እናገደፎ መጺኡ። ምስ ሚክያስ ብሓዳር ካብ ንጣመር 8 ወርሒ ዘቑጸርና እንትንኮን፣ ኣብ ቀረባ ግዘታት ብዘምጾ ነገራት ግን ርክብ እንትንፍጽም ናይ ባዕሉ ስምዒት ጥራሕ ብምድማጹ ዝደልዮ ነገር ጥራሕ ምግባር ጀሚሩ። እዚ ድማ ኣነ ገና ኣብ ስምዒት ተይኣተኹ ንሱ ክውድእ ጀሚሩ። እዚ ምኽንያት ድማ ንዓይ ኣየሐጎሰንን። እዚ ምኽንያት ስራሕ ውዒሉ ስለ ዝመጽእ እንዳደኸሞ እዩ ዝኾን፣ ከመሓይሽ ይኸውን እዩ እናበልኩ ዋላ ተሓሰብኩ፣ ዝበኣሰ እቲ ነገር እናገደደ ኸደ። እዚ ነገር እናበዝሐ እንትኸይድ ክጥርጥሮ ጀሚረ። ናብ ካሊእ ጓል ከይዱ ዶ ይኸውን? ጸሊኡኒ ዶ ይኸውን? እናበልኩ ክሓስብ ጀሚረ። እዚ ነገር ስለ ዘጨነቐኒ ድማ ብዙሓት ኣወዳት እትቀያይር መሓዛይ ሳባ ኣማኺረያ። ሳባ ሓዳር ኣይትፈቱን። ይኹን ደኣ እምበር ብጾታዊ ርክብ ምስ ዘዕግባ ወዲ ምጽናሕ ትመርጽ ነይራ። ዋላ ከምኡ ባህሪ እንተሃለዋ፣ ኣነ ንሓዳረይ ዘለኒ ክብሪ ስለ እትፈልጥ፣ ከምኣ ናብ ብዙሓት ንኽኸይድ ኣይትደፋፍአንን ነይራ። ሜካኒክ ስለ ዝሰርሕ፣ ደኺሙ እናመጸ ወይ ድማ ኣባይ ዝረኣዮ ዘይፈትዎ ነገር ክህልዎ ከም ዝኽእል፣ ካብ ስራሕ እንትምለስ ነብሰይ ኣላዒለ ንርክብ ዝዕድም ኣከዳድና ተኸዲነ ንኽጸንሖ መኸረትኒ እሞ፣ ሳባ ከምቲ ዝመኸረትኒ ገይረ ጸኒሐዮ። ሚክያስ፣ ኣነ ካብ ስራሕ ናብ ገዛ ድሕሪ ምእታወይ ድሕሪ 2 ሰዓት እዩ ንገዛ ዝመጽእ። ከምቲ ሳባ ዝበለትኒ ድማ ሰውነተይ ተሓጺበ፣ ሓጺር ቀይሕ ፒጃማይ ተኸዲነ፣ ድራር ቀራሪበ፣ ልቸ ኣጥፊአ፣ ሽምዓ ኣብሪሀ ጸኒሐዮ። ምሸት 2 ሰዓት ምስ ኮነ፣ ከምቲ ልሙድ ሚኪ ካብ ስራሕ ወጸ እሞ በሪ ኳሕኳሐ። በሪ ከፊተሉ። ልክዕ ምስ ረኣየኒ፣ ሚኪ፣ "ዋው፣ ጽብቕተይ፣ ኣመና ጽብቕቲ ኮይንኪ" ኢሉኒ። ከንፈሩ ስዒመዮ ንገዛ ኣተና። ገዛ ምስ ኣተወ፣ ኩነታተይ ገሪምዎ፣ "ሎማዓንቲ ዝረሳዕኽዎ ነኽብሮ በዓል ኣሎ ድዩ?" በለኒ ክምስ እናበለ። ሚኪ ከም ፈረንጂ ዘመናዊ ሰብ እዩ። ናይ ገዛ ስራሕቲ ይሕግዘኒ እዩ። ናይ ፍቑራት መዓልቲ፣ ዝተወለድኩሉ መዓልቲ እናዘከረ ህያብ ይህበኒ እዩ። ሓደ ሓደ መዓልቲ እውን ንሱ ቀዲሙኒ ካብ ስራሕ እናኣተወ፣ "ሎማዓንቲ ኣነ ከም ዘዘጋጀኽዎ ኣዘጋጅዩ" ሰፕራይዝ ይገብረኒ ነይሩ። ፍጹም ክርስዖ ዘይክእል መዓልቲ፣ ክምርዐወኒ ዝሓተተኒ መዓልቲ፣ ድራር ክጋብዘኒ ኣብ ዝወጸሉ ግዘ፣ ኣብ ቅድሚ ኩሉ ሰብ ተንበርኪኹ ቀለበት ዝኣሰረኒ መዓልቲ ፈጺመ ኣይርስዖን። ንጓል ምክንኻን፣ ንጓል ኣንስተይቲ ምርዳእ ይኽእለሉ እዩ። ኣብ ጾታዊ ርክብ እውን ብጣዕሚ እዩ ዘዕግበኒ ነይሩ። እዚ ነገር ግና ቅድሚ 5 ወርሒ ፍቑራት እንተለና እዩ። ሎሚ ግን ኣብ ጾታዊ ርክብ ዕግብቲ ኣይኮንኩን። ሕዚ ቅድሚት ንቕድሚት ኮፍ ኢልና ድራር እናተደረርና ኢና ዘለና። ድሕሪ ድራር ትሑት ደርፊ ከፊተ ክንዘናጋዕ ጀሚርና። ሚክያስ ቁመንኡ ጽቡቕን ምልኩዕን መንእሰይ እዩ። ኣነ ድማ ብቁመት ንውሕ ዝበልኩ ቀጣንን ጽብቕትን እየ። በቲ ደርፊ እናተዘናጋዕና ቀስ ኢሉ ከንፈረይ ክስዕመኒ ጀመረ። ኣነ እውን ብስምዒት ክስዕሞ ጀሚረ። ድሕሪ እዚ ሓቒፉ ናብ መደቀሲ ክፍሊ ወሰደኒ እሞ ኣብ ዓራት ገበረኒ። ምስዓም ኣቋሪጹ ጾታዊ ርክብ ንምጅማር ቀበቶኡ እንትፈትሕ ኣመና ሓሪቐ። ካብ ዝነበርክዎ ስምዒት ድማ ወጽየ። ከምቲ ዝለመዶ ድማ ምስዓሙ ገዲፉ ጾታዊ ርክብ ክፍጽም ጀመረ። በዚ ኩነታቱ ሕጉስቲ ኣይኮንኩን። ግና ነዚ ነገር ግልጺ ገይረ ክዛረቦ ሓፊረ። በዚ ኩነታት ሓሪቐ ተይደቀስኩ እየ ሓዲረ። ንሳባ መሓዛይ እቲ ዝተፈጠረ ነገር ብጽባሒቱ ምስ ተዛረብክዋ፣ እቲ ለውጢ ንዕኡ ስለ ዘይተረድኦ፣ ግልጺ ገይረ ስለቲ ዘሎ ጸገማት ብግልጺ ገይረ ክዛረቦ ተዛሪባትኒ። ሚኪ ንዓይ ጸሊኡ ካሊእ ጓል ለሚዱ እዩ ኢለ ከይሓስብ፣ ብዘይካ ጾታዊ ርክብ ብኻሊእ ነገር ኣይተለወጠንን። ኩሉ ሻብ ንግሆ ንግሆ ኣብ መደቀሲየይ እዩ ቁርሲ ሰሪሑ ዘምጸለይ ነይሩ። ከም ቀደሙ እዩ ሕዚ እውን ዘፍቅረኒ። ደገ ኣውጺኡ እውን የዘናግዐኒ እዩ። ሓደ ምሸት ፍርሕ ትብዕ እናበልኩ፣ "ሚኪ፣ ከዛርበካ ዝደሊ ነገር ኣሎ" ኢለዮ። እንታይ ኢሉ ዝዛረቦ ዘረባ ክሰምዕ ተዳለወ። "ሚኪዬ፣ ከም ቀደምካ ምሳይ ብንፍጽሞ ጾታዊ ርክብ ዕጉብ ዲኻ?" ክብል ሓቲተዮ። ስንብድ ኢሉ፣ "እወ፣ ብደንቢ። ነዚ ነገር ትጠራጠሪ ዲኺ?" በለኒ እሞ፣ ኣነ ግና ሚኪ፣ ከም ቀደም ኣይኮንኩን፣ ማለተይ በዚ ሕዚ ዘለና ጾታዊ ርክብ ሕጉስቲ ከም ዘይኮንኩ፣ ከምቲ ቀደም እንተይሰዓመኒ፣ ተይነኻኽዐኒ፣ ብጉያ ናብ ርክብ ከም ዝጎዪ ብግልጺ ተዛሪበዮ። ሳምሪተይ፣ እዚ ኩሉ ነገር ኣነ ኣየስተውዐልክዎን። ስለምንታይ ንስኺ እዚ ኩሉ ሓቢእኽኒ? ግልጽነትኪ ናበይ ከይዱ? በለኒ። ኣነ እውን ካብ ሎሚ ጽባሕ ክተመሓይሽ ኢኻ ኢለ ይሓስብ ነይረ ኢለ ተዛሪበዮ። ሳምሪ፣ ይቕሬታ ግበርለይ፣ ኣብ ስራሕ ደኺመ ስለ ዝውዕል ንድቃስ ስለ ዝሽኩል እየ። ሳምሪተይ፣ ሕማቕ ነገራት ከይትሓስቢ፣ በዚ ሕዚ ድማ ነዚ ነገር ከመሓይሽ ክፍትን እየ በለኒ ሚኪ። እቲ ዝተሰምዐኒ ግልጺ ገይረ ስለ ዝተዛረብክዎ ኣመና ተሓጒሰ። ብጽባሒቱ ንዓይ ንምሕጓስ ክስዕመንን ክነኻኽዐንን ጀመረ። ኣነ ግና ዋላ ከምኡ እንተገበረ ክቐስን ኣይከኣልኩን። በቲ ዝገብሮ ዝነበረ ነገር ኣይዓገብኩን። ድሕሪ እዚ መዓልቲ ንዓይ ንምሕጓስ ብዙሕ ዋላ እንተፈተነ ግና ከዕግበኒ ኣይከኣለን። እቲ ነገር ብምዕራዩ ሕጉስቲ ድየ ኣይኮንኩን ሓቲቱኒ። ኣነ ግና የዕግበኒ ከም ዘሎ ተዛሪበዮ። ምኽንያቱ ሚኪ ከም ቀደም ከዕግበኒ ከም ዘይኽእል ተረዲኡኒ እዩ። ንሱ ንዓይ ናብ ስምዒት ንምእታው ዋላ እንተጸዓረ፣ ግና ኣነ ናብ ስምዒት ክኣቱ ኣይከኣልኩን። በዚ ምኽንያት ታሓጓሰይ ስኢነ። ንሚኪ ዝነበረኒ ፍቕሪ እናጠፍአ መጸ። ልክዕ ከም ሳባ መሓዛይ ድሌተይ ክገብር ደለኹ። ሓደ መዓልቲ ሚኪ ብስራሕ ምኽንያት ካብ ንነብረሉ ዓዲ ወጸ። ካብ ስራሕ ድሕሪ ምእታወይ ኣብ ገዛ ንበይነይ እንተለኹ፣ ሳባ ንበይነይ ምህላወይ ስለ ትፈልጥ፣ ውጽእ ኢልና ንኽንዘናጋዕ ሓሳብ ኣቕረበትለይ። ኣነ ቅድሚ ምምርዓወይ ኣነን ሳባን ቤት መስተ ንኸይድ ኔርና። ናተይን ናይ ሳባን ርክብ ካብ ቁልዕነትና ዝጀመረ ስለ ዝኾነ፣ ካብ ልቢ ኢና ንፋቶ። ኣብ ሕዚ ሰዓት ኣነ ኣብ ሓደ ቢሮ ዝሰርሕ እንትኾን፣ ንሳ ድማ ካሸር እያ ትሰርሕ። በቲ ዘቕረበትለይ ሓሳብ ተሰማሚዐ፣ ሓዳር ካብ ዝገብር ንመጀመርታ ግዘ ቤት መስተ ኣትየ። ክንጭፍር እውን ጀሚርና። ኣብ ቅድሚትና ክልተ ወዳት መጺኦም ከፍ በሉ። እቲ ሓደ ኣመና ደስ ዝብል ቁመናን ጽቡቕን ምእሩግን እንትኾን፣ እቲ ሓደ ድማ ማእኸላይ ሰውነት ነበሮ። ዝፈትዎ ደርፊ ምስ ተኸፈተ ክጭፍር ኢለ ካብ ወንበረይ ተሳእኹ። ኣብዚ ግዘ ኣብ ቅድሚተይ ኮፍ ኢሉ ዝነበረ ምእሩግ ወዲ ተሲኡ ምሳይ ክጭፍር ጀመረ። ንነዊሕ ግዘ ብሓደ ጨፊርና። ምስኡ ዝነበረ ድማ ንሳባ ሒዙ ይጭፍር ነይሩ። ድሕሪ ነዊሕ ምጭፋርና ክልቴና መስተይና ሒዝና ናብኣቶም ተሓዊስና ምስኦም ኮይንና። በዚ ማእኸል ኣነ ንሽንቲ ቤት እንትኸይድ ምሳይ ዝጭፍር ዝነበረ ወዲ ተኸቲሉኒ ናባይ መጸ። ኣብዚ ሰዓት ሰብ ስለ ዘይነበረ ናብ መንደቕ ኣጣቢቑ ከንፈረይ ክስዕመኒ ጀሚሩ። ጥወይ ክነኻኽአኒ። እዚ ነገር ኣቋርጸ ኣይበልክዎን። በዚ ኩነታት ሕጉስቲ እየ። እንታይ ክብል ኣለኒ ኣይፈልጥን። ኣመና ተሓጒሰ። በዚ ኩነታት እንተለና ገዛ ንቐይር ኢሉ ጠይቑኒ። እምቢ ክብሎ ኣይከኣልኩን። ሳባ ምስቲ ተቐራሪባቶ ዝነበረት ወዲ ገዲፈያ ናብ ካሊእ ቤት መስተ ኸይደ። ክሳብ ናይ ምሸት 9 ሰዓት ድሕሪ ምጭፋርና ኣብቲ ከባቢ ሒዝዎ ናብ ዝነበረ ዓራት ከድና። ን5 ወርሒ ስኢነዮ ዝነበርኩ ደስ ዝብል ናይ ጾታዊ ርክብ ስምዒት ሕዚ ስለ ዝረኸብክዎ እቲ መንእሰይ ድሌቱ እንትገብር ኣይከላእኽዎን። ምኽንያቱ በዚ ነገር ኣመና ሕጉስቲ እየ ነይረ። መስተ ኣመና ሰትየ ስለ ዝነበርኩ በዓልቲ ሓዳር ምዃነይ እውን ክዝክር ኣይደለኹን። ኣብቲ ክፍሊ ክነኻኽአንን ክስዕመንን ጀመረ። ብጣዕሚ ተሓጒሰ። ክዳነይ ኣወፃፂኡ ከም ብሓድሽ ክነኻኽአኒ ጀሚሩ። ኣብ መወዳእታ ናይ ባዕሉ ክዳን ኣውፂኡ ኣነ ከምቲ ዝደልዮ ርክብ ፈጺምና። ኣመና ተሓጒሰ። ርክብ ፈጺመ ዘይፈልጥ እየ ዝመስል ነይረ። ካብ ሚኪ ዝሰኣንክዎ ናይ ርክብ ዕግበት ረኺበ። ምሸት ክገዛ እንትወፅእ ንሚኪ ምስ ሳባ ከም ዝሓድር ተዛሪበዮ እየ ነይረ። ድሕሪ እዚ ክልቴና ስልኪ ዓፂና ንግሆ ስልከይ ምስ ከፈትክዎ ሚኪ ብተደጋጋሚ ፈቲኑለይ ነይሩ። እዚ ርኤ ንግሆ ደዊለሉ። ሚኪ ብጣዕሚ ተጨኒቑ ከም ዝሓደረ ስልከይ ንምንታይ ከም ተዓፀወ ሓቲቱኒ። ኣነ ድማ ስልከይ ኦፍ ከም ዝሓደረት ንሚኪ ተዛሪበዮ። ንሚኪ ዝነበረኒ ፍቕሪ ኣመና ቀኒሱ እዩ። ንሳባ ረኺበ ስለቲ ዝተፈጠረ ነገር ተዛሪበያ። ኣነን ሳባን ጽቡቕ ምሸት ኢና ኣሕሊፍና። ሳባ እውን ጽቡቕ ምሸት ከም ዘሕለፈት ተዛሪባትኒ። ድሕሪ እዚ መዓልቲ ምስ ሚኪ ምንም ከም ዘይተፈጠረ ምሲለ ክነብር ስለ ዘይከኣልኩ እቲ ዝተፈጠረ ነገር ኩሉ ክዛረቦ ወሲነ። እቲ ዝተፈጠረ ነገር ኩሉ ንሚኪ ተዛሪበዮ። ክፈትሐኒ እውን ነጊረዮ። ሚኪ ኣብዚ ሰዓት ብጣዕሚ ደንገጸ። ኣብቲ መዓልቲ ቀጥቂጡኒ ተፈላሊና ሓዲርና። ንቐጻሊ ህይወትና ክብል ይጽዕር ምንባሩ ኣነ ድማ ነዚ ነገር ተይተረዳእኽዎ ብምትራፈይ ጸሪፉኒ፣ ወቒሱኒ። ልቡ ከም ዝተሰበረ ይፈልጥ እየ። ይኹን ደኣ እምበር ኣነ እውን ብናተይ መንገዲ ትኽክል ምዃነይ ይፈልጥ እየ። ጾታዊ ርክብ ኣመና እየ ዝፈቱ። ምስቲ ኣብ ቤት መስተ ዝረኸብክዎ ወዲ እናተራኸብኩ ርክብ ምፍጻመይ ኣይገደፍክዎን። ምስ ሚኪ ፍትሕ ፈጺምና ምስ ሳባ ምንባር ካብ ዝጅምር ነዊሕ ገይረ እየ። ኣነ እውን ከም ሳባ ምስ ዝረኸብክዎ ወዲ ርክብ ምፍጻም ጀሚረ። ግዜይን ህይወተይን ኣብ ቤት መስተ ኮይኑ ሓዳረይ ገዲፈ ንጾታዊ ርክብ ክብል ሓዳረይ ፈቲሐ። ብጾታዊ ርክብ ኣመና ውልፍቲ እየ።